ዝኸዳ። በዓል ናይ ኢደይ ረኺበ። ድሕስ ካብ ኣብ መሶብ ተቐረበ ሽሻይ ክብለጹ ኢሎማ ንዓያ። ጻዕዳ፣ ጻዕዳ፣ ጻዕዳ። እታ ንቐስም ሌባ ኸኣ ናይ ኢዱ ረክብ። እታ ባዕሉ ፈልጥ እዚ ባዕሉ ዝኣተዋ ጉድጓድ ባዕሉ ይውፅእ። ጸገም የለን። እንታይ ደኣ ሃንደበት? ገለ ምስጢር ዘለካ ኢኻ ትመስል። ኣቐዲመ እኮ እየ ክሓስቦ ነይሩኒ። እንታይ ዝሓባእካዮ ነገር ኣለካ ድዩ? ድሓር ከኣ ጽቡቕ ናትካ ዘይደሊ መጻኢኻ ዘጽድፎ ሰብ ከተጽድፎ ጥራይ ደለካ። ኣቲ ጓል! ስቕ በል ኣታ ድሁል ድሁል። ክድምስሰካ እየ ኣታ ወዲ። እምበኣር ተፍቅረለይ ከ ኣለኻ? ንስኻ ንዓይ ኣፈራሪሕኻኒ። ቅንጣብ ስርዞ ፕሮግራም የብለይን ትፈልጥ። ካባይ ትሓብኦ ምስጢር ኣለካ ድዩ? ድሓር ከኣ ንምንታይ ኩሉ ተግባረይ ከም ናይ ኣጋንንቲ ጌርካ ትርእዮ? ኖ፣ ኣነ እኮ ኩሉ ሃንደበት ስለ ዝኾነ እምበር ሚስጢር ኮይኑኒ ኣይኮነን። እዚ ሰብ እዚ መታለሊ ፈጺሙ ንዓይ ኣይኮነን። ቁሩብ ከ እንታይ እዩ ጸገሙ? ንሱ ሓደ መታለሊ፣ እታ ጓል ገርሂ እያ። ስምዒ፣ እዚ ክትገብርዮ ትሓስቢ ዘለኺ ጽባሕ ንግሆ ተገምጢሉ ናባና ምዃኑ ጥራይ ፍለጢ። ንዓኺ እውን ንሳ ኣፍቃሪኺ ተትምጥለኪ ካልእ እዩ ነይሩ። እዋእ። እወ። እንታይ ዶ ገዲፍለይ ቆራሪጹኒ እኮ እዩ። ብሰንከይ? እወ። ከምኡ ዲኻ ትሓስቦ? እንታይ ደኣ ክሓስቦ ድየ? ኣብ ክንዲ ምስጋና ድዩ ንዓይ እዚ ውርደት እዚ ኣቕሪብካ ጸዊዕኻኒ? እዛ ጉዳይ እዚኣ ካብዛ ሎሚ ምሸት እንተሕሊፍክያ ኣነን ንስኽን ጽባሕ ንግሆ ይንራኸብ። ሕጂ ንስኻ ትነብስኻ ከም ሰብ ዲኻ ትሓስባ? ግብርኻን ዕላማኻን ክፉእ ሰብ። ስኒት ጥዕምቲ ሰብ እያ ነይራ። እዛ ስኒት ትበሃል ሰብ ካብ ትመጽእ ግን ሸይጣን ተቐይራ ኣላ። ሰባብ ኢኺ ግን ስኒት። ስኒት ትበሃል ሰብ ምምጻኣ ግን ንውሽጠይ እያ ኣቕሰነቶ። ጽባሕ ሰዓት 4 ግድን ክንራኸብ ኣለና ኢላትኒ። ዋ፣ ወላ ንዓይ እኳ ሰዓት 4 ቆጺራትኒ ዘላ። ስኒት፣ ተጠንቀቒ። እሳ እታ ጓል ስኒት እያ ሽማ። ስኒት፣ ኣብ ዘይንፈልጦ ሽግር ከይተእትውና። ሽግርኪ መፍትሒ ተረኺብዎ ኣሎ። ብኸምዝን ወዲ ኸምዝን ዝመጽእ ገንዘብ ይትረፈኒ። ብሓንሳእ ኮይንና ገንዘቡ ንብልዓዮ እየ ዝብለካ ዘለኹ። ገንዘብ ፈትያ። ገንዘብ ዶ ዝጽላእ ነገር ኮይኑ? ጽዒርካ ተምጽኦ ገንዘብ እኮ ፍረ ህይወት እዩ። እንታይ ድዩ እቲ ስራሕ? መልክዕ ክትጥቀመሉ ሸቐል። ኣብዚ ዓዲ ሰሪሕካ ዝከኣል ድዩ ኮይኑ እቲ ገንዘብ? ብገንዘበይ ድሌቱ ክገብር ዝኽእል ኣለ። ሰብ ምዃን ብገንዘብ ተወዳድሮ ተኾንካ ሰብ ዘይምዃን ይሕሸኒ። እዛ ከም ገንዘብ ትመስል። እዚ ትብልኒ ዘለኺ እንተ ደኣ ጌርክዮ ናይ ዓመት ክራይ ገዛ ክኸፍለልኪ። ሰራቒ። ሰሪቕካ ዘምጻእካዮ ገንዘብ እምበር መጥፍኢ ስኢንካ። በል ኪድ፣ ከምቶም መሳትኻ ዝሰርሕዎ ዘለዉ እሞ ስራሕ ገዛኻን ሰበይትኻን ኣመሓድር። እምነትካ ኣፍሪስካ ብመንገደይ ክትረኽቦ ትሓስብ ረብሓ ኣይክትረኽቦን ኢኻ። ኢድካን እግርኻን ኣክብ፣ ሳዕቤኑ ከይከፍኣካ። ጻዕዳ፣ ጻዕዳ፣ ጻዕዳ።